መርሓባ ኣሕዋተይ፣ ኣብዚ ዘለኹሞ ሰላም ክትህልውለይ ተስፋ ይገብር። ቅድሚ ሕጂ ብዙሕ ግዜ ተሓቲተ ነይረ፣ ጂሜይል ፓስወርድ ናተይ ረሲዐዮ ወይ ድማ ፌስቡክ ናተይ ፓስወርድ ረሲዐዮ፣ ወይ ድማ እቲኣ ጂሜይል ኢሜይል እንታይ ኢሜይል እያ ነይራትኒ ከማን ኣይፈልጣን እየ ዝብሉ ኣለዉ። ሎም መዓልቲ ግን ዓይነት እየ ክምልሰልኩም ዝደሊ። ጂሜይል ፓስወርድ እንድሕር ረሲዕካዮ፣ እቲኣ ቴሌፎን ናምበር ከኣ ሓደ እንድሕር ኮይና፣ እንድሕር እቲኣ ናይ ቀደም ቴሌፎን ቁፅሪ ኣላትካ፣ እሳ ከርእየኩም ይደሊ። ወይ ድማ ሳምታይምስ ኢሜይል ኣድራሻ ካልኣይቲ እንድሕር ኣመዝጊብካ ነይርካ፣ ኣብቲኣ ጂሜይል ፓስወርድ ዝጠፍኣትካ፣ እዚአን መገዲ ብቐሊሉ ክትጥቀመለን ትኽእል ኢኻ ማለት እዩ። ክነግረኩም እየ። ኣብ ጉግል ትኣቱ ቅድም፣ ሽዑ ኣብቲ ላዕሊ g.co/recover ኢልካ ትፅሕፎ ኣብቲ ጉግል። ሽዑ ሪካቨሪ ኣካውንት ኢሉ ይመፃልካ እዩ፣ ወይ Konto Wiederherstellung ኢሉ ይመፃካ እዩ። ሕጂ Konto Wiederherstellung ምስ መፃካ፣ ክትፅሕፈሉ ትኽእል፣ ክትርኢ ካብኡ እቲ ኢሜይል ኣድራሻ ናትካ፣ ትፈልጦ ናይቲ ጂሜይል ዝነበረ ክትከፍቶ ዝደለኻ እሱ ትፅሕፎ። ሽዑ weiter ትቕፅል ማለት እዩ። እንዳን ኣብኡ ዝተፈላለየ ኣገባብ ክህበካ እዩ፣ ወይ ቴሌፎን ቁፅሪ ናትካ እቲኣ ዘላትካን፣ ሽዑ ከማን ዘመዝገብካያ እሳ ትፅሕፋ፣ ወይ ድማኒ ካልኣይቲ ኢሜይል ኣድራሻ እንድሕር ነይራትካ እሳ ትፅሕፋ ማለት እዩ። ሽዑ እቲ ቨሪፊኬሽን ኮድ ናብ ነቲኣ ኢሜይል ኣድራሻ ዝሃብካዮም፣ እቲኣ ካልኣይቲ ማለት እያ፣ እቲኣ ክትከፍታ ዘይደለኻ፣ ወይ ድማ ናብ ሞባይል። መብዛሕትኡ ግዜ እኳ ሞባይል ኢና ንህብ መስለኒ። ግን ተመራፂኡ ነቲኦም ከምኡ ዘይኮንኩም ከማን ካልኣይቲ ኢሜይል ኣድራሻ ክትህብዎ ንጉግል፣ ካልእ ኢሜይል ኣድራሻ ኸ ኣለካ ድዩ ኢሎም ይሓቱኻ እንዲዮም ኣብ ገሊኡ መጀመርያ ክትምዝገብ ከለኻ፣ ወይ ኣብኡ ኣቲኻ ከማን ክትገብሮ ትኽእል ኢኻ። ድሕሪኡ ኣብቲ Sicherheit ዝብል ሴፍቲ፣ ሶ ወይ ሴኩሪቲ ኣብኡ ክትመልኦ ትኽእል ኢኻ። እንድሕር ሕጂ ከማን ከምኡ ገና ዘይኮንካ ኣብ መጻኢ ክጠቕመካ ክእል እዩ ማለት እዩ። ሽዑ ናብኡ እቲ ኮድ ምስ ሰደዱልካ፣ ቨሪፊኬሽን ኮድ ከዓ ድሕሪኡ ቀጽል ትብላን ማለት እዩ። ድሕሪኡ ከዓ እቲ ቨሪፊኬሽን ኮድ ትህባ ድማ ሓድሽ ፓስወርድ ከዓ ትጽሕፍ ማለት እዩ። ሓድሽ ፓስወርድ ሽዑ ትጥምቓ ማለት እዩ፣ ሓድሽ። ሶ ድሕሪኡ እሱ ምስ ገበርካ፣ እቲ ፓስወርድ ናትካ ጽቡቅ ጌርካ ክትሕዞ ኣለካ። ኤንዳን ክትኣቱ ኣለካ፣ ክትኣቱ ትኽእል ኢኻ፣ ክትከፍቶ ትኽእል ኢኻ ብቐሊሉ ማለት እዩ። እዚ እንድሕር ኣቢኩም ከማን፣ ናብ ጉግል ስፖርት ኢልኩም ደሊኹም ኣብኡ ከማን ሜይል ኢልካ ትጥውቕ፣ ሽዑኡ ኣብኡ ከማን ዝያዳ ሓበሬታ ክህቡኹም ይኽእሉ እዮም። እዚኣ ናተይ እንድሕር ኣብያትኩም፣ ብርከ ዝተፈላለየ መገዲ እንድዩ ዘሎ። ኣነ ሕጂ ሓንቲ መገዲ እየ ነጊረኩም። ካብ ኩሉ ከዓኒ፣ እቲ ፓስወርድ እንድሕር ረሲዕካ፣ ጂሜይል ናትካ ትፈልጦ ኢኻ፣ ፓስወርድ ናትካ ረሲዕካዮ፣ ቴሌፎን ቁፅሪ ናትካ ከዓ እቲኣ ናይ ቀደም ዘመዝገብካያ እያ ዘላ፣ ወይ ድማ ኢሜይል ኣድራሻ ቀደም ምስኣ ዘመዝገብካያ ካልኣይቲ ኢሜይል ኣድራሻ ኣላትኒ ኢልካ እንድሕር ከምኡ ጌርካ፣ I don't know፣ ከምኡ ትገብሩ ኣለኹም ዶ? ኣለኹም ዶ ካባኹም ካልኣይቲ ኢሜይል ኣድራሻ ሂብኩም ትፈልጡ? ኣነ ከምኡ ገይረ እየ፣ በርከ ሴፍቲ ማለት ጽቡቕ እዩ። ድሓር ከማን ብቐሊሉ ሽዑ ክኸፍቱልካ ናብቲ ናትካ ካልኣይቲ ኢሜይል ኣድራሻ ይሰዱልካ። በርከ ኣብ መንጎ ምናልባት ቴሌፎን ትቕይር ምሽ ኣለኩም፣ ሽዑ ከም ካልኣይቲ ኣማራጭ ማለት እያ። ቴሌፎንካ ትቐይርካ እንድሕር ዘይዘከርካዮ እሱ ንዕኦም ክትነግሮም ጸጋሚ እዩ። ግን ካልእ ከዓ፣ ከም ካልኣይቲ ኣርእስቲ እንድሕር ጸሓፉለይ ከምኡ ዝኾንኩም፣ እንድሕር ከምኡ ኮይኑ መሊሰ ክነግረኩም ይኽእል እየ። ካልኣይቲ ከዓ እንታይ ኣሎ፣ ቶታሊ እቲ ጂሜይል ናትካ እንድሕር ጭራሽ ዘይትፈልጦ ኮንካ፣ ዘይትዝክሮ ኮንካ፣ እቲኣ ጂሜይል ኣይትዝክራን ኢኻ። ብእሳ ከማን ብከምዚ ሪካቨሪ ክትረኽባ ትኽእል ኢኻ። ካልእ ኣገባብ ኣሎ። ካልእ ቪድዮ ክሰርሕ ሓይሽ፣ ብርከ ከይደናግረኩም ንዓኹም ሕጂ በብንእሽተይ ሓይሽ ከምዚ ኣርእስትታት። ካብ ኩሉ ከዓ፣ ፓስወርድ ክትህቡ ከለኹም እቲ ፓስወርድ ፊደል ክህልዎ፣ ቁፅሪ ክህልዎ፣ and ዝኾነ ኩዌስችን ማርክ ድዩ ዝኾነ ካልእ ምልክት ከዓ ክህልዎ ተመራፂ እዩ። ድማ ቀሊል ክኸውን የብሉን። ንኣብነት እስኻ ሕጂ ንኣብነት ኣብርሃም እንድሕር ሽምካ ኮንካ፣ ኣብርሃም ሽምካስ ኣብኡ ክህሉ የብሉን፣ ቀሊል ክኸውን የብሉን። ዝበለጸ ከማን ኣነ እንታይ እየ ዝገብር፣ I don't know፣ ኣብ ሳምሱንግ ኣሎ ድዩ ከምኡ፣ ኣብ ኣይፎን ኣሎ፣ ግን ኣብ ሳምሱንግ ከማን ክህልዋ ኣለዎ መስለኒ። እቲኣ ባዕላ ጀነሬተር፣ ፓስወርድ ጀነሬተር ብዓኣ ብኡ እየ መብዛሕትኡ ፓስወርድ ናተይ በቲ ፓስወርድ ጀነሬተር እዩ። ንውሕ ዝበለ እዩ ድማ ኩሉ ኣለዎ። እዚ ቁፅሪ ኣለዎ፣ ፊደል ኣለዎ ድማ እዚ ዝኾነ ካልእ ምልክት ከዓ ኣለዎ። ብኸምኡ እሱ ዝበለፀ እዩ። ኤንዳን ኣውቶማቲክሊ ከዓ ሴቭ ክትገብሮ ከይትርስዖ፣ ሴቭ ክትገብሮ ኣገዳሲ እዩ። ኤንድ ካልእ ከዓ ኣብ ሕጂ ኣብዚ ቀረባ ግዜ ብብዝሒ ከምኡ ዘማኽሩ ዘለዉ፣ ብሕልፊ ምስዚ ኩነታት ናይ ዓለም ዘሎ፣ እንታይ እዮም ዝብሉ፣ ቅድሚ ሕጂ ከምኡ ብዙሕ ኣይትሰምዕን ኢኻ ነርካ፣ ግን ሕጂ ኣብ ዝተፈላለየ ቦታ ሰሚዐ ኣለኹ። ብዝከኣል መጠን ኩሉ ፓስወርድ ናትካስኒ ኣብ መሊስካስ ኣብ ጽሑፍ ኣብ ጥራዝ ንበይኑ ከም ሴፍ ግበሮ ኢኻ። ኣዞ ኣብቲ እቲ ዲቫይስስ እቲ ናትካ ኮምፒውተር ጥራይ ኣይትእመኖ። ኩሉ ግዜ ኣብ ዝኾነ ካልእ ኣመዝግቦ እሞ ከምዚ መጽሓፍ ድዩ ጥራዝ፣ ናይ ፓስወርድ ንእሽተይ ጥራዝ ትገብር ወይ ኣገደስቲ ኢንፎርሜሽን ዘለዋ ጥራዝ ትገብራ፣ እሳ ኸዓ ተቐምጣ ኣብ ጽቡቕ ቦታ። እዚ ኸዓ ጽቡቕ እዩ ንዓኻ፣ ኣይፍለጥን እዩ። እዚአን ኩሉ እንድሕር ከም ገለ ቴክኒካል ፕሮብለም ኣሎ፣ እቲ ፓስወርድ ናትካ ኸዓ ኣብኡ ክትረኽቦ ዘይከኣልካ፣ ሽዑኡ ኩሉ ግዜስ ቅሩብ ኣለካ። For any ንዝኾነ ኣጋጣሚ ነገር ስኒ መሊስካ ኣብ ጥራዝ ክትሕዞ ኣገዳሲ እዩ። ይገርመኩም ቀደም ከምኡ ይገብር ነይረ ኣነ ብናተይ እንድሕር ሓሲበዮ። ሕጂ ድሓር ግን ሰልችኒ፣ በርኪ ክንደይ ሻብ ኢኻ ፓስወርድ ትቕይር፣ መዓት ኣፕሊኬሽን ትጥቀም፣ ብዙሕ፣ I don't know፣ በዚሑ። ሽዑ ሓዲገዮ እምበር ቀደም እቲ ያ ከምኡ ኩሉ ዝኾነ ፓስወርድ ንእሽተይ መፅሓፍ ኣላትኒ ክሳብ ሕጂ ከማን፣ ግን እቲ ፓስወርድ ኣብኡ ዘሎ ኣይሰርሕን እዩ፣ በርኪ ክንደይ ሻብ ቀይረ ኣለኹ ድሕሪኡ። ግን ተመራፂኡ መሊስካ ከዓ ብፅሑፍ ክተቐምጦ ይብሉ ኣለዉ ብዝተፈላለየ ምኽንያታት። እዚ ከዓ ከም ኣብ እግሪ መገደይ ክነግረኩም ይደሊ። ከምኡ ከዓ ሕጂ እዚኣ ሓፍትና ዝሓተተትኒ ብዛዕባ እዚ፣ ቅድሚ ሕጂ ከማን ካልኦት ሓቲቶምኒ ኣለዉ፣ ብኸምኡ እየ እስከ ቪድዮ ክሰርሕ ኢለ። እዚኣ ፌስቡክ ናታ ከዓ ምስኡ ተዓፅዩ፣ በርከ ፌስቡክ ምስ ጂሜይል ዝተተኣሳሰረ እዩ። በቲኣ ጂሜይል ናትካ ኢኻ ብሓደ ኢኻ፣ ብሓንቲ ኢሜይል ኢኻ ትምዝገብ። ሶ ብዙሕ ግዜ ሓንቲ ጂሜይል እንድሕር ጥራይ ኣላትካ ከዓ ክንደይ ኣፕሊኬሽን ዕፁው ማለት እዩ፣ ሓድሽ ክትከፍቶ ኣለካ። ከምኡ ቲክቶክ ገለ ምሽ ኣለኩም። ሶ እዚኣ ሪካቨሪ እንድሕር ጌርካ፣ ሪካቨሪ ማለት ከዓ ቪደርሄርስቴለን ማለት መሊስካ ትመልስ ኣለኻ። ሶ እሱ ከዓ ንፌስቡክ ሽዑ ክትጥቀመሉ ትኽእል ኢኻ። በርከ ብዙሕ ግዜ እቲኣ ጂሜይል ፓስወርድ ስለ ዘይብሎም፣ እንዳን ኣብ ፌስቡክ ናታ ከዓ ተዓፅያ ኣላ። ፌስቡክ እንድሕር ክትከፍታ ደልያ እንታይ ትገብር? ናታ ፓስወርድ ከማን ኣይትፈልጣን እያ፣ ኩሉ ኣይትፈልጦን እያ። ሶ በርከ እቲኣ ሞባይል ናታ እያ ተባላሽያ፣ ብኸምኡ ኩሉ ጠፊኡ ማለት እዩ። እቲ ሞባይል ናትካ ከዓ ኣብ ሞባይል ጥራይ እንድሕር ትሕዞ ኮንካ ኣሸጋሪ እዩ። ሕጂ ንኣብነት ኣይፎን እንድሕር ኣለካ ምስቲ ኣይፓድ ናትካ ከዓ እንድሕር ኣራኺብካዮ ፅቡቕ እዩ። ወይ ሜክ ኮምፒውተር እንድሕር ኣለካ ኩሉ እንድሕር ኣራኺብካ ብውሕዱስ ኣብ ዝተፈላለየ ዲቫይስስ ኣለካ። ናይዚኣ ሓፍትና ግን ኩሉ ኣብ ሓደ ቴሌፎን ጥራይ ስለ ዝነበረ፣ እቲኣ ቴሌፎን ከዓ ስለ ዝተባላሸወታ፣ ኩሉ ጠፊእዋ። እዚ ከዓ ብዙሕ ግዜ ሰሚዐ ኣለኹ ኣባና ማለት እዩ። ብዙሓት ቅድሚ ሕጂ ክንደይ ሻብ ተሓቲተ ኣለኹ ከምዚ ዝተኣመሳሰለ። ሶ ሕጂ እቲኣ ጂሜይል ናታ ምስ ከፈተታ ፌስቡክ ክትከፍታ ከዓ ብቐሊሉ ኣሸጋሪ ኣይኮነን። በርከ ኦኬ፣ ፌስቡክ ፓስወርድ ረሲዓቶ ኣላ ምሽ፣ ሽዑ እቲኣ ጂሜይል ኣብኣ ፅሒፋ፣ ፓስወርድ ረሲዐዮ ክትብል ትኽእል እያ ኣብኡ። ንሳቶም ከዓኒ ናብ ናታ ጂሜይል ክሰድዎ ይኽእሉ እዮም ሓድሽ ፓስወርድ። ሽዑ ብኡ ጌራ ኣትያ ንሓደ ግዜ ጥራይ ኢኻ ትጥቀመሉ እቲ ኮድ። እቲ ኮድ ሓደ ግዜ ምስ ተጠቐምካሉ ከዓ ሓድሽ ፓስወርድ ባዕልኻ ክትፅሕፍ ኣለካ። ከምዚኣ ናይ ጂሜይል ክንከፍታ ከለና። I hope ክርዳእኩም ኩሉ። እቲኣ g.co/recover ስለ ንኩላትኩም ምናልባት ኣይትርዳእኩምን፣ ኣብ ታሕቲ ክሓድገልኩም እየ። ብኣኣ ኢኹም ትጅምርዋ። እቲ ካልእ እኳ ቀሊል እዩ፣ ኣሸጋሪ ኣይኮነን። ንገሩኒ ከዓ መን መን ተዓዊቱ ካብዚ ዝብሎ ዘለኹ። ካልእ ከዓ እንድሕር ጭራሽ እቲኣ ጂሜይል ናትካ ረሲዕኻያ፣ ሽዑ ከማን ክትፅሕፉለይ ትኽእሉ ኢኹም። ቴሌፎንካ ግን ናይ ቀደም ኣላ፣ ሽዑ ከማን ንእሽተይ ካልእ ሓበሬታ ክህበኩም ይኽእል እየ። ወይ ሄክድ እንድሕር ኮንካ ከማን እዚኣ ሪካቨሪ ክትጥቀመላ ትኽእል ኢኻ፣ g.co/recover። ኦኬ፣ ብጀርመን ከዓ መወዳእታ ክብላ እየ፣ g.co/recover። እዚኣ ዝብለኩም ዘለኹ ማለት እያ። ኦኬ፣ ኣይ ሆፕ ክሕግዘኩም። ታንክ ዩ። ስለምንታይ ብክስታይ ዘይተርእየና ክትብሉ እንድሕር ኢልኩምኒ ከዓኒ፣ ያ፣ ዲፊክልት እዩ፣ ቢኮዝ እቲ ናተይ ክስታይ ኣብዚ ክፅሕፎ ይደለኹን ድማ፣ ያ፣ ኤክስትራ ካልእ ከም ንኣብነት ከምፃልኩም ኣለኒ። ከምዚ ግን ይቐልል ንዓይ፣ ኣርእና እንተትብሉ ኣለኹም ማለት እዩ። ኣይ ሆፕ ግን ክርዳእኩም፣ ባዕሉ ክሕብረኩም እዩ። እዚኣ እንድሕር ረኺብኩማ ኣብ ታሕቲ ክሓድገልኩም እየ። ታንክ ዩ። ክቐልል መታን ክጠቕመኩም ተስፋ ይገብር። እንድሕር ጠቒሙኩም ከዓ ንገሩኒ። ሰሰናዩ ትምነየልኩም። ባይ።